ካብ ናይ ወታደርነት ህይወት ወፂኡ ሲቪል ሰብ ኮይኑ ምንባር እኳ ተፈተነ ነገር ግን ድሕሪኡ ህይወት ካልእ ፈተናታት ተጽንሐሉ። ሰላም ፍትዋት ተኸታተልቲ ከመይ ኣለኻትኩም? እምበኣር ከስ ንሎሚ ሒዝናልኩም መፂና ዘለና ኣክሽን ፊልም እዩ። ነዚ ቻናልና ሓደሽቲ እንተኾንኩም ላይክ፣ ሼር፣ ሳብስክራይብ ብምግባር ቤተሰብ ክትኮኑ ንላቦ። ፊልምና እንትጅምር ኣብ ኣፍጋኒስታን ትርከብ ንእሽተይ ከተማ እያ። ወታደራት ኣሜሪካ ነታ ከተማ ተቆጣጢሮም ኣለዉ። ሓደ ሰብ ከዓ ረኽቡ። ድሕሪኡ እቲ ሰብ ቦምቢ ሒዙ ኢሎም ብምጥርጣር ኣብ ኢድካ ዘሎ ነገር ሒዝካ ንላዕሊ ኢድካ ንላዕሊ ይብልዎ። ነገር ግን እቲ ሰብኣይ ፈቃደኛ ኣይነበረን። እቲ ዝሓዝካዮ ቦምቢ እንድሕር ዘይደርቢኻዮ ክንትኩስ ኢና ኢሎም ብምፍርራሕ ይዛረብዎ። ነገር ግን እቲ ሰብኣይ ሕጂ እውን ምላሽ ኣይሃቦምን። ግደፉኒ እናበለ ድሕሪ ምጽናሕ ኣብ ኢዱ ሒዝዎ ዝነበረ ሽጉጥ ብምልዓል ክትኩስ ምስ ሓሰበ ቀዲሞም ተኩሶም ይቐትልዎ። ድሕሪዚ ጄሰን ናይቲ ግሩፕ ሓላፊ እዩ። ንሜሰን ሓለቑ ደው ኢሉ ከዓ ብዛዕባ እቲ ዝተፈጠረ ነገራት የረድኦ። ኣብዚ ማእኸል እዚ ድማ ኣብ ትሕቲ መሬት ተቐቢሩ ዝነበረ ቦምቢ ይፍንድእ እሞ ምስ ጄሰን ዝነበሩ ወታደራት ፍርቆም ይሞቱ። ኣብዚ ብቕጽበት ቶም ኣሸበርቲ ካብ ዝተሓብእዎ ይወፁ እሞ ተኽሲ ኣብ ልዕሊ ኣሜሪካን ወታደር ይጅምሩ። ድሕሪኡ ከዓ ዳርጋ መብዛሕትኦም ወታደራት እውን ይቐትልዎም። ኣብዚ መንጎ ተኽሲ እዚ ብሂወት ዝቐረዩ ሜሰንና ጄክ ጥራሕ እዮም። ጄክ ናብ ሓለቑ ሜሰን እናጎየ እናተኮሰን ክኸይድ ከሎ ድንገት ሓደ ክቐትሎ ኢሉ ጥይት ኣነጻጺሩ እንከሎ ሜሰን ግን ካብ ምሟት የትርፎ። ኣብቲ ቅጽበት እቲ ሄሊኮፕተር መጺኡ ከድሕኖም ንሪኦ። ፊልምና ድሕሪ 5 ዓመት ኢሉ ይወስደና። ጄክ ዝሓለፈ ህይወት ረሲዑ ከም ማንም ዜጋ ኣብታ ሃገር እናሰርሐ ክትሓዳደር ህይወቱን ክመርሕን እዩ መደቡ ኮይኑ ግን ካብቲ ዘሕለፎ ናይ መከራ ህይወት ዝተላዕለ ናይ ጭንቀት መድሓኒት ይወስድ እዩ። ጄክ ድሕሪ ካብ ውትድርና ምምላስ መካኒክ ኮይኑ እዩ ዝሰርሕ። ኣስራሓይኡ ድማ ኤርል ይበሃል። ጄክ ድሕሪ ካብ ስራሕ ምምላሱ ምስ ወዱ ይጻወት፣ ምስ ሰበይቱ እውን ግዜ ይሕልፍ፣ ጽቡቕ ህይወት ይመርሕ። ድሕሪኡ ድማ በዓልቲ ገዝኡ ብዙሕ ዘይተኸፈለ ዕዳ ከም ዘለዎም ኣብቲ ወረቓቕቲ ተሪኦ። ነገር ግን ጄክ ድሓን እዚ ሳየጨንቂ ዳምዳም ኢለ ክኸፍሎ እየ ኢሉ ስዕም ኣቢልዋ ናብ ድራሮም ይቕጽሉ። ድሕሪ ድራር ምብልዖም ንወዱ ናብ ቤት መደቀሲ ሒዝዎ ኣቱ እሞ እናደቀሶ ከሎ ብዛዕባ እቲ ዝሓለፈ ናይ ወታደርነት ህይወቱ እናዘንተወሉ ብህይወት ዝቐረዩ ካብቶም ሽዑ ዝነበሩ ወታደራት ንሱን ሜሰንን እኳ እንተኾኑ ነገር ግን ክሳብ ሕጂ ረኺቡ ከም ዘይፈልጥ ይነግሮ። ኣብቲ ዝቕጽል መዓልቲ ጄክ ናብ ስራሕ እናኸደ ኣብቲ ስርሑ ከባቢ ምስ በጽሐ ንሓለቑ ብሃራፃ ገንዘብ ዘለቅሕዎ ሰባት መጺኦም ይርብሹ። ዋላ እኳ ንሱ ብዝተረጋግዐ መንፈስ ከዛርቦም ተደለየ ናይቲ ጉጅለ ሓለቓ ዝኾነ ፍሬሽ በልዎ ብምባል ክውቕዕዎ ይፍትኑ። ነገር ግን ጄክ ወታደር ምስቲ ምንባሩ ንዕኦም ብቐሊሉ ምስዓር ኣይከበዶን። ተመሊስና ክንመፂና ኢሎም ከዓ ኣፈራሪሖም እዮም ዝኸዱ። ድሕሪኡ ጄሰን ናብ ሰበይቱ ብምድዋል ከመይ ኣለኺ ደሓና ዲኺ እንታይ ሓድሽ ነገር ኣሎ ኢሉ ይጥይቓ። ኣረ ንሕና ደሓና ኢና እንታይ ተፈጢሩ ድዩ ትብሎ። ሕራይ በሊ ብሩኽ መዓልቲ ኢሉ ስልኩ ይዓጹ። ድሕሪዚ ጄክ ኣብ ስራሕ ውዒሉ ናብ ገዝኡ ምስ ተመለሰ ልክ ኣብቲ በሪ ገዝኡ ፍሬሽ ማለት እውን እቲ ሓለቓ ናይቶም ጋንጊስተራት ልቕሐይ መሊሰ ኢሉ ዓዊሉ ብምዝራብ ይኸይድ። ልክዕ ምስ ሰምዖ ከዓ እናጎየ ናብቲ ገዛ ብምኻድ በሪ ኸፊቱ እንተኣተወ ኣዝዩ ንልብኻ ዝሰብርን ዝሕዝንን ጉዳይ ገጠሞ። ሰበይቱን ወዱን ሞይቶም ጸንሕዎ። ኣብዚ ሰዓት ጄሰን ድምፁ ዓው ኣቢሉ ብምውፃእ ሓውሲ ሕርቃንን ሓዘንን ተሓዋዊስዎ ብብዙሕ ይበኪ። ድሕሪ ዝተወሰነ ደቓይቕ ከዓ ፖላዊስ ይመጹ እሞ ንጄክ ሓደ ሕቶታት ይሓትዎ። ነገር ግን ንሱ ዋላ ሓንቲ ክምልሰሎም ፈቃደኛ ኣይነበረን። ተኳዳኣስ መኪኑ ኣልዒሉ ምጓዓዝ ጀመረ። ፍሬሽን ኣዕሩኽትን ኣብ ዝርከብሉ ቦታታት ኩሉ ምፍታሽ ጀመረ። ብዙሕ ክደልዮም ድሕሪ ምጽንሑ ድማ እታ ናይ ፍሬሽ መኪና ደው ዝበለትላ ክለብ ይረክብ እሞ ናብ ውሽጢ ይኣቱ። ድሕሪኡ ኣብ ትሕቲ ፍሬሽ ዝሰርሑ ሰባት ብምልኦም ይቐትሎም። ድሕሪኡ ንፍሬሽ ይረኽቦ እሞ ፍሬሽ ከዓ ምንም ካልእ ኣማራፂ ኣይነበረንን ቤተሰብካ ክቐትል ተኣዚዘ ይብሎ። ነገር ግን ዘረብኡ ከየወድኦ ንፍሬሽ ተኩሱ ይቐትሎ። ድሕሪ 5 ወርሒ ጄክ ኣብ ቤት ማእሰርቲ እዩ ዘሎ። እቲ ናይ ጭንቀት ሕማሙ እናባእሶ እዩ ዘሎ። ፍሬሽ ንቤተሰቡ ከመይ ገይሩ ከም ዝቐተሎም ኣብ ኣእምሮኡ እናመላለሰ ይሓስቦ ኣሎ።
ሓደ ዘገርም ክስተት የጋጥሞ እቲ ቅድሚ ሕጂ ብወታደርነት ብዙሕ ግዜ ሙሱ ሓቢርዎ ዝነበረ ሰብ ሜሰን ኣብቲ እስር ቤት ክጥይቆ ይመጽእ። ድሕሪኡ ሜሰን ናትካ ጉዳይ ኣብ ፍርዲ ቤት ከም ብሓድሽ ከቐጽሎ ሓግዘኒ ይብሎ። ኣነ ድሕሪ ደጊሙ ወፅአ ምንም ዝገብሮ ነገር የብለይን ኣብዚ ምዃኑ እኳ ዳ ይሕሸኒ ኢሉ ገዲፍዎ ይኸይድ። ድሕሪኡ ጄሰን ወታደር እንከለው ዘሕለፍዎ ግዜያት ይዝክር ነበረ። ድሕሪ ዝተወሰነ ግዜ ንጄክ ሓደ ራምዚ ዝተባሃለ ሰብ ክሓቶ ይመጽእ። ጄክ ድማ ራምዚ ደልይዎ ከም ዝመጽእ ስለ ዝተረድአ ገዲፍዎ ይኸይድ። ብሕልሙ ለይቱ ድማ ሰበይቱን ወዱን ይረኣይዎ ሓደሩ። ኣብቲ ለይቲ እቲ ማንነቶም ዘይተፈለጡ ገጾም ዝተሸፈኑ ሰባት መጺኦም ነቲ ተኣሲሩሉ ዝነበረ በሪ ብምስባር ሒዞሞ ወፂኦም ዓርሱ ዝረኸባ ግን ራምዚን ናይ ራምዚ መሳርሕትን ከቢቦሞ ንሱ ከዓ ማእኸሎም ኣብ ወንበር ከፍ ኢሉ እዩ። ራምዚ ንጄክ ብዙሕ ትጠቅም ኢኻ፣ ንስኻ ጠቓሚ ሰብ ኢኻ፣ ብፍላይ ንዓና ከዓ ብዙሕ ትጠቕመና ኢኻ፣ ንምንታይ ኣብ እስር ቤት ህይወትካ እትውድኦ ይብሎ። ወድኻን ሰበይትኻን ከም ዝሞቱ ፈልጥ እየ፣ ነገር ግን ኣብ እስር ቤት ዘመንካ ክትሕልፎ ንሶም ደስ ዶ ይብሎም ይመስለካ እናበለ ናፍቲ ናይቶም ናይ ራምዚ ጉጅለ ከኣቱ ምስኦም ሓቢሩ ክሰርሕ ከም ዝኽእል ይነግሮ። ድሕሪኡ ጄሰን እውን ይሰማማዕ እምበኣር ክሳዕ ትጥንክርን ነዚ ናይ ጉጅለና ኣሰራርሓ ክሳዕ ዝርዳእካን ከዓ ኣብ ጎንኻ ኮይና እትሕግዘካ ሙሎወረ ትበሃል እዚኣ ክትሕግዘካ እያ ይብሎ። ካብ መኪናን ገዛን ጀሚሩ ካልእ ዘድልዮ ነገራት ከም ዘማልኣሉን ይነግሮ። ድሕሪ እዚ ድማ ክንደይ ዝኣክል ጠንካራ እዩ ብምባል ምስ ኤጃክስ ዝበሃል ሰብ ክጋጠም ይእዝዝዎ። ተጋጢሙ ድማ ንኤጃክስ ኣሸኒፉ ብቢሮ ገይሩ ዓይኑ ክወቕዖ እኳ እንተደለየ ነገር ግን ሰበይቱን እትወዱን ይዝክር እሞ ገዲፍዎም ካብቲ ክፍሊ ይወፅእ። ድሕሪ እዚ ድማ ኤጃክስ እዚ ሰብዚ ፍርሓት ይረኣይ ኣሎ፣ ፍርሕ እውን ይብል እዩ፣ ስለዚ ምሳና ክሰርሕ ኣይትፍቀዱሉ ይብሎም። ሙሎር ግን ነዚ ናይ ኤጃክስ ሓሳብ ትቃወሞ። ድሕሪ ዝተወሰነ መዓልታት ሓደ ስራሕ ተዋሂብዎ ምስ ሙሎር ይኸይድ። እቲ ስራሕ ካስቲዮ ዝተባሃለ ሰብ ንምቕታል እዩ። እቲ ሰብቲ ናይ ኣጽዋር መሳርሕታት ይሸይጥ። ካስቲዮ ምስ ናይ ራሽያ ነጋዴታት ዝፈራረመሉ መዓልቲ እዩ። ካስቲዮን እቲ ናይ ራሽያ ነጋዴን እናተኸራኸሩን ከለው ጄክ ድማ ናፍቶም ሓለውቲ እናቐረበ ኣብ ልዕሊ እቶም ሓለውቲ ጥቕዓት ከብጽሕ ጀመረ። ድሕሪኡ ድማ ድምፂ ሽጉጥ ስለ ዝሰምዑ እቶም ናይ ክልቲኦም ሓለውቲ ኣብ ንሕድሕዶም ክተኻኾሱ ጀመሩ። ነንሕድሕዶም እናተቓተሉን ከለው ኣብዚ መንጎ እዚ ከዓ ጄክ ይመጽእ እሞ ነቶም ዝተረፉ ብምቕታል ኣብ መኪና ውሽጢ ዝረኸበን ክልተ ኣንስቲ ከይቀተለን ኣብቲ መኪና ዝነበረ ወረቐት ጥራሕ ብምልዓል ይኸይድ። ጄክ እዚ ጉዳይ ወዲእዎ ምስ መጸ ራምዚ ግን ኣብ ልዕሊ ጄክ ካልእ ዘረባ ቀጸለ። ንምንታይ ተን ኣንስቲ ገዲፍካየን ንምንታይ ዘይተቐትለን ኢሉ ዓውዓው በለሉ። ጄክ ድማ ኣነ ናብ ሰበይቲ ኣይተኩስን ሰበይቲ ኣይቀትልን ብምባል መለሰሉ። ድሕሪ እዚ ድማ ራምዚ ኣነ ዝብለካ ዘይትገብር እንተኾይንካ ዳግም ናብ እስር ቤት ክትምለስ ኢኻ፣ ኣብ እስር ቤት ክትኣድርግ ኢኻ፣ ዘመንካ ኣብ እስር ቤት ክትውድኦ ኢኻ ኢሉ የፈራርሖ። ሙሎር ደጋፊት ናይ ጄክ እያ፣ ተዋህቦ ሓላፍነት እኮ ወዲ እዩ፣ ንምንታይ ከምዚ ትብሎ ትብል። ድሕሪ እዚ ኤጃክስን ይመጽእ እሞ ዓብዪ ስሕተት ኢኻ ሰሪሕኻ ራምዚ፣ ንጃክሰን ኣብዚ ጉጅለና ብምእታውካ ይብሎ። ድሕሪ እዚ ራምዚ ሉክ ንዝተባሃለ ሰብ ደው ኢሉ ንጄሰን ካልእ ስራሕ ይህቦ። ኣብ ሓደ ዓብዪ ሆቴል ተረኺቡ ከዓ ሓደ ሰብ ይቐትል። ናብቲ ክመውት ዝግብኦ ሰብ ቅድሚ ምትኳሱ ግን ኣብ ጥቑኡ ዝነበረ ኣንስቲ ቀዲሙ ካብኡ ክእለያ ገይሩ እዩ። ድምፂ ጥይት ምስ ሰምዖ ከዓ እቶም ናይቲ ሆቴል ሰራሕተኛታት ብምልኦም ክሕዝብዎ እኳ እንተተረባረቡ ነገር ግን ንሕድሕዶም ጥቕዓት ኣብፂሕሎም ካብቲ ሆቴል ወፂ ኸደ። ናብቲ ሓድሽ ገዝኡ ከዓ በጽሐ። ኣብ ገዝኡ ምስ በጽሐ ከዓ ወታደር እንዳሃለወ ኣብ ኣፍጋኒስታን ዝተሰኣለ ፎቶ ኣብ ፍሬም ተሰቒሉ ይሪኦ። በዚ ነገር እዚ ከዓ ተገሪሙ እዚ ነገር ከመይ ልኸውን ክኢሉ እናበለ ምስ ሜሰን ዝተዛረበ ዘረባታት ይዝክር። ምስ መሰየ ከዓ ናብ እንዳ ቤት መስተ ኸይዱ ይሰቲ ነበረ እሞ ኣብ መንጎ እዚ ከዓ ሙሎር ትመጽእ። ንሙሎር ሓደ ነገር ትነግረኒ እያ ኢሉ ብምሕሳብ ብዙሕ ሕቶ ይሓታ ነበረ። ንሳ ግን ስለ ራምዚ ምንም ነገር ኣይፈልጥን በለቶ። ንጽባሒቱ ድማ ራምዚ ይጽውዖ እሞ ሓደ ስራሕ ይህቦም። እቲ ስራሕ ድማ እቲ ናይ ከተማ ከንቲባ ምቕታል እዩ። ናይዚ ናይ ከተማ ከንቲባ እዚ ብብዙሕ ሙስና ዝተጨማለቐ ስለ ዝኾነ ክመውት ኣሎ በሎም። እዚ ከንቲባ ካባኹም ዘይነኣስ
ሓለውት ኣለዎ ስለዚ ስራሕኩም ብጥንቃቐ ተዋጽኡ ኢሉ ይሰዶም ብምቕጻል ድማ ናብቲ ኸንቲባ መደረ ዘስማዓሉ ቦታ ብምኻድ ናይ ጽሬት ሰራሕተኛታት ብምምሳል እቶም ቀተልቲ ይኣቱ ልክዕ ድምፂ ጥይት ምስ ሰምዑ ከዓ እቶም ሓለውቱ ናብ መኪና ብምእታው ካብቲ ከባቢ ኸርሕቕዎ ይጓየዩ ነበሩ ኣብዚ ግዜ እዚ ሞለር ነቲ ናይ ከንቲባ ኮምፒተር ሃክ ክትገብሮ ትፍትን ኣላ ጄክ ድማ ነታ ናይ ከንቲባ መኪና ይከታተላ ነበረ እቲ መኪና ዳርጋ ምሊጥዎ እኳ እንተነበረ ነገር ግን ኣቋራጽ መንገዲ ብምጥቃም ኣርኪብዎ እዩ ገናሕታ መኪና ከምልጥ ኮነ ዋላ እውን ክበኣስ ኣይከኣለን ቤተሰብ ኣለውኒ በጃኻ ግደፈኒ ኢሉ ከዓ ጄክ ይልምኖ ነበረ ኮይኑ ግን ጄክ ገድፎ እኳ እንተሓሰበ እቶም መሳርሕቱ ካብ ርሑቕ ተኪሶም ቀተልዎ እቲ ከንቲባ እውን ሞተ ስራሕቶም ወዲኦም ድሕሪ ምምላስ ከዓ መስተ ሒዙ ናይ ወዲ ፎቶ እናረኣየ ድንገት በቲ መስኮት ገጹ ዝተሸፋፈነ ሰብ ሕልፍ ክብል ይርኢ ሓደ ሰብ ጥራሕ ኣይኮነን ሰለስተ ሰባት እዮም ቀስ እናበሉ ከዓ ጄክ ኣብ ዘለዎ ይእልሽዎ ነበሩ ሰባት እንተረኣዮም ከዓ ሽጉጥ እውን ዝሓዙ እዮም ጄሰን ግን ምስኦም ክበኣስ ኣይመረፀን እኳ ደኣስ እቲ ናይ ዳሕረዋይ በሪ ተጠቒሙ ወፂኡ ኸደ ንጽባዓይቱ ድማ ናብ ሜሰን ዓርኩ ብምኻድ ዝተፈጠረ ነገር ኩሉ የረድኦ ድሕሪዚ ድማ ሜሰን ብዛዕባ እቲ ጉጅለ ዝፈልጦ ሓበሬታ ብምሉእ ነገሮ ካብ FBI CIAን ካልኦት ዓበይቲ ድርጅታትን ረኽቢ ከም ዘለዎም ነገሮ ካብዚ ጉጅለ እዚ ንምህዳም ተሓስብ እንተሊኻ ኣብ ከቢድ ሽግር ኢኻ ዘለኻ ስለዚ ከይተሓስቦ ኢሉ የጠንቅቆ ሜሰን ብዛዕባ ራምዚ ዝበሃል ሰብ ኣይፈልጥን እየ ነገር ግን እስኪ ናብ ሓደ ቦታታት ደው ኢለ መን ምዃኑ ከጻርየልከ ድማ ይብሎ ድሕሪ ቁሩብ ጻኒሒት ራምዚ ንጄክ ይድውለሉ እሞ ተራኺብና እንተንዘራረብ ከሓይሽ ይመስለኒ ይብሎ ነገር ግን ጄክ ፈቃደኛ ኣይነበረን ድሕሪኡ ራምዚ ሎክ ዝተባህለ ኣብ ኣርጀንቲና ተሓቢኡ ዝቕመጥ ዝነበረ ወዲ ይድውለሉ እሞ ንጄክ ክቐትሎ ትእዛዝ ይወሃቦ ጄክ ድማ ሓደ መዓልቲ ኣብ መንገዲ እናኸደ ናይ ወዱ መሓዛ ይረክብ እሞ እቲ ቆልዓ ድማ ከምዚ ይብሎ ኣብቲ ወድኻን ሰበይትኻን ዝሞትሉ መዓልቲ ካብ ገዛኹም ጸሊም ሱፉን መነጽርን ዝገበሩ ሰባት ክወፁ ርኤ ኢሉ ስእሊ የሪኦ ነቲ ቆልዓ ብምሕታት ሓደ መረዳእታታት ክሕዝ እንተደለየ ነገር ግን ሎክ ናብቲ ቦታ ይበጽሕ እሞ ተኽሲ ይጅምር ድሕሪዚ ጄክ ነቲ ቆልዓ ሓቢኡ ንባዕሉ ጉያ ጀመረ ሎክ ናብ ጃክሰን ምትኳስ ኣይቋረጸን ነገር ግን ናብኡ ዝትኮስ ጠያይት ብምሉኡ ካልኦት ሰባት ይጎድእ ነበረ ዋላ እኳ ኣብቲ ሰዓት ፖላዊስ ናብቲ ቦታ እንተበጽሑ ነገር ግን ሎክ ደው ከብልዎ ይከኣሉን ሎክ ድማ ጃክሰን ስለ ዘምለጦ ናይቶም ፖላዊስ መኪና ብምሕዳግ ንጃክሰን እናደለዮ ንራምዚን ደው ኢሉ ከዓ ኣበይ ቦታታት ክሕባእ ከም ዝኽእል ሓበሬታ እናሓተቶን ልክዕ ጃክሰን ድማ ናብቲ ቅድም ኢሉ ዝሰርሓሉ ዝነበረ ጋራጅ ብምኻድ ኣብኡ ይሕባእ ኣብኡ ተሓቢኡ እንከሎ ከዓ እቶም ምስ ራምዚ ዝሰርሓሎም ዝነበረ ጉጅለ ናብቲ ቦታ መፅኦም ክቐትልዎ ተኽሲ ይጅምሩ ጃክሰንን ትናይ ቀደም ነበር ሓለቆ በዓል ጋራጅን ግን ተዳልዮም ስለ ዝጸንሑ ንሰም እውን ተኽሲ ይጅምሩ ንኹሎም ድሕሪ መቕታሉ ጃክሰን ዝበሃል ተሪፉ ነበር እሞ ጃክሰን ግን ኢድ ብኢድ እምበር ብመሳርሒ ክገጥም ኣይደለየን ኢድ ብኢድ ድሕሪ ብዙሕ ምባእሶም ከዓ ኩላቶም ደኺሞም ነበር እሞ ጃክሰን ብድሕሪት መጽዩ ብኻራ ክወግኦ እንትብል ሙለር መጽያ ብድሕሪት ተኩሳ ተቐትሎ እቲ ነበር ሓለቆ በዓል ጋራጅ ድማ ናይ መኪና ቁልፊ ይህቦ እሞ ኪድ ካብ ዝርሓቕ ፖላዊስ መፁ ስለ ዘለው ቀልጢፍካ ካብዚ ረሓቕ ይብሎ ድሕሪኡ ሙለር ኣነ ንዓኻ ዝሕግዘካ ዘለኹ ካብዚ ጉጅለ እዚ ወፅየ ናይ ባዕለይ ህይወት ምምስራት ስለ ዝደሊ እየ ትብሎ ዋላ ዳኣኸም ትበሎ እምበር ኣይኣምናን ዘሎ ነገር ግን ራምዚ ዘለዎ ቦታ ይፈልጥ እየ ስለ ዝበለቶ ናብቲ ንሳ ዝመርሓቶ ቦታ እዩ ዝኸይድ ዝነበረ ኣብዚ ቅፅል መዓልቲ ናብቲ ራምዚ ይርከበሉ ዝተባህለ ቦታ ይኣቱ እሞ እሱ ከዓ በረኻ ነበረ ድሕሪዚ ንጄክ ከይሓሰቦ ብድሕሪቱ ዝኾነ ሰብ መፅዩ ክወቕዖ ንርኢ ጄክ ኣብ ወንበር ተኣሲሩ ራምዚ ከዓ ኣብ ቅድሚኡ ኮፍ ኢሉ ነበረ ሙለር ዝኹሉ ትገብር ዘላ ምስ ራምዚ ተመሳጢራ ስለ ዝነበረት እዩ ድሕሪኡ ራምዚ ንዓኻ ዝወሃብ ውህብቶ ኣለኒ ኢሉ ሓደ ሰብ ይጽውዕ እሞ ሜሰን ከዓ እቲ በሪ ከፊቱ ይኣቱ እቲ ናይ ቀደም ሓለቆ ዝኾነ ሜሰን ምስ ራምዚ ሓቢሮም እዮም ዝሰርሑ ቅድሚ ሕጂ ጄክ ዘለዎ ቦታ ዝሓበሮም እውን ንሱ እዩ ነይሩ ድሕሪ ዝተወሰነ ደቓይቕ ድማ ሜሰን ነቲ ንራምዚን ንሙለርን ዝኣተወሎም ቃል ገንዘብ ይህቦም ራምዚ ድማ ቀልጢፍና ንጄክ ክንቀትሎ ኣለና
ተዘይኮይኑ ግን ብዙሕ ሚስጥራት ከውፃኣልና ኽእል እዩ በሎ። ሙለር ነቲ ገንዘብ እናቆፀረት ከላ ሜሰን ተላዓይሉ ናብ ጃክሰን ብምእታው ካብቲ ተኣሲሩሉ ዝነበረ ይፈትሖ እሞ ናትካ ሓገዝ የድልየኒ ሕጂ ነዚ ጉጅለ እዚ ንሓደ ግዜ ንመወዳእታን ከጥፍኦ ተኣዚዘ ስለዚ ሓገዝካ የድልየኒ ኣሎ ይብሎ። ድሕሪኡ ጀክ ከም ዘምለጠ እቲ ኣላርም ይፅውዕ እሞ እቶም ሓለውቲ ናፍቲ ክፍልታት ብምእታው ተኽሲ ይጅምሩ። ጄክና ሜሰንን ከዓ ብዙሓት ሓለውቲ ይቐትሉ። ራምዚና ሙለር ግን ዓርሶም ንምክልኻል ኢሎም እቲ ገንዘብ ገዲፎም ይሕብኡ። ሙለር እንደምንም ኢላ ንጄክ ክትቀትሎ ተሓስብ ኣላ። ነገር ግን ሜሰን ብድሕሪኣ ተኩሱ ንሙለር ይቐትላ። ድሕሪኡ እውን ንሜሰን ይትኮሶ እሞ ይወድቕ። ጃክሰን ሜሰን ከመይ ከም ዘሎ ናኡ እናቐረበን ከሎ ነገር ግን ራምዚ እቲ ገንዘብ ሒዙ ክሃድም ይሪኦ። ነገር ግን ቅድሚ እቲ ገንዘብ ምልዓሉ ይትኩሰሉ እሞ ናፍቲ ዝነበሮ ይምለስ። ድሕሪዚ ሜሰን ንጃክሰን እቲ ዝተጀመረ ስራሕ ክትውድኦ ኣለካ ይብሎ። ከምዚ እናተባሃሉ ከለዉ እታ ሞይታ እያ ዝበልዋ ሙለር ትትስእ እሞ ንጃክሰን ክትቀትሎ ሽጉጥ ተልዕል። ነገር ግን እቲ ሽጉጥ ጥይት ስለ ዘይነበሮ ኢድ ብኢድ ይጋጠሙ። ድሕሪ ቁሩብ ጻኒሒት ጃክሰን ንሙለር ይቐትላ። ብፍጥነት ካብቲ ዝነበሮ ክፍሊ ብምውፃእ እውን ንራምዚ ምክትታል ይጅምር። ክልቲኦም ኣብ መመኪኖኦም ኮይኖም ተኽሲ ይተኻወሱ ኣለዉ። ኣብዚ ማእኸል እዚ ነተተኻወሱን ከለዉ ራምዚ ምስቲ ኣብ ቅድሚኡ ዝነበረ መኪና ይጋጮ። ድሕሪ እዚ ድማ ጀክ መኪንኡ ዶ ኣቢሉ ናፍቲ መኪና ይጽጋዕ እሞ ንራምዚ ብሂወቱ ይረኽቦ። ራምዚ ድማ ኣይተቐትለንን ተቐትለኒ ኣይኮነልካን እዩ ልብኻ ይፈቕደልካን ይብሎ። ነገር ግን ጃክሰን ሓሪቑ ደጋጊሙ ተኩሱ ይቐትሎ። ኣብቲ ምሸት እቲ ከዓ ናይቲ ሃገር ቀዳማይ ሚኒስተር ይመጽእ እሞ ዓብይ ስልጣን ዘለዎ ስራሕ ንጃክሰን የቕርበሉ። ጃክሰን ግን ድሕሪ ደጊም ይኣኽለኒ ክበኣስ ኮነ ከምዚ ዓይነት ስራሕ ክሰርሕ ኣይደልን የበሎ። እቲ ቀዳማይ ሚኒስተር ከዓ ምናልባት ሓሳብካ ተቐይርካ በዚ ቁፅሪ ይረኸበኒ ኢሉ ካርዲ ይህቦ። ድሕሪ ዝኹሉ ንገዝኡ እንትምለስ ኣብ ገዝኡ ዘይሓሰቦ ነገር ጸንሖ። ሎክ እቲ ቅድሚ ሕጂ ክቐትሎ ፈተነ ገይሩሉ ዝነበረ ሽጉጡ ሒዙ ኣብ ገዝኡ እዩ ዘሎ። ሎክ ንጃክሰን ክቐትሎ እኳ ተዳልዩ እንተነበረ ድሕሪ ቁሩብ ባእሲ ግን ሎክ ይመዋት ዝኾነ። ድሕሪዚ ድማ ጀክ እቲ ከተማ ገዲፉ ርሕቕ ናብ ዝበለ ቦታ ኸይዱ ምንባር ጀመረ። ፊልምና ኣብዚ የብቅዕ። ነዚ ፊልምና እንተፈቲኹሞ ላይክ፣ ሼር፣ ሳብስክራይብ ብምግባር ተተባብዑና ናብ ካልኦት ክባፅሕ ክትገብሩን ንላቦ ሰሰናዩ።